ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ናይ ሎሚ ረቡዕ 4 ነሓሰ ትሕዝቶና ኣፍሪቃ ኣብ ሰሙን እዝን ጠጥዕሙን ኣካቲቱ ኣሎ። ኣርእስታት ዜና ከቐድመልኩም። ኣብ ሩባ ተከዘ ናይ ዝተቐትሉ ኣስታት 50 ሰባት ሬሳ ተረኺቡ። ጅቡቲ ኣብ መንጎ ዓፈርን ሶማል ዒሳን ብዝተወልዐ ናይ ብሄር ግጭት ሓያሎ ሰባት ተቐቲሎም። ቱርኪ ንመንግስቲ ኢትዮጵያ ኩሉ ዓይነት ድጋፍ ክትገብር ድልውቲ ምዃና ገሊጻ። هذه إذاعة إرنا. ናብ ዝርዝር ዜና ምስ እንሰግር ድማ፣ ኣብ ሩባ ተከዘ ናይ ዝተቐትሉ ኣስታት 50 ሰባት ሬሳ ከም ዝተረኽበ ንመንግስቲ ሱዳን ብምጥቃስ ማዕከን ዜና ዘ ጋርዲያን ኣቃሊሑ። ገለ ካብቲ በብእዋኑ ዝተኣከበ ሬሳታት ኣእዳዎም ብእስሩ ናይ ዝተቐትሉ ኮይኑ፣ ኣብቲ ወሓዚ ጸምበለል እናበለ እዩ ተረኺቡ። ሓይልታት ትግራይ መጥቃዕትታቶም ናብ ክልላት ኣምሓራን ዓፋርን እናዛየደ ኣብ ዝመጸሉ፣ ኣብ ምዕራብ ትግራይ ከባቢ ሕሞራ ዝርከቡ ሚሊሻታት ኣምሓራ ንተወላዶ ትግራይ ዒላማ ዝገበረ መጥቃዕትታት የካይዱ ከም ዘለዉ ክጥቀስ ጸኒሑ እዩ። ምስዚ ተወሳኺ ወጥሪ ተታሒዙ፣ ተከዘ ብምስጋር ናብ ሱዳን ዑቕባ ናይ ዝሓቱ ኢትዮጵያውያን ቁጽሪ ክውስኽ ይረአ ኣሎ። እዞም ዝተቐትሉ ኣስታት 50 ሰባት እውን ናብ ሱዳን ንምስጋር ዝሓለኑ ተራ ውልቀ ሰባት ምዃኖም ኣብቲ ከባቢ ንዝርከቡ ምንጭታት ብምጥቃስ እቲ ማዕከን ዜና ገሊጹ። ኣብ ጅቡቲ ኣብ መንጎ ተወላዶ ዓፈርን ሶማል ዒሳን ብዝተጓሃረ ናይ ብሄር ግጭት ብውሕዱ ሰለስተ ሰባት ተቐቲሎም። እቲ ብባሕቲ ነሓሰ ኣብ ሓያሎ ከባቢታት ከተማ ጅቡቲ ዝተወልዐ ግጭት ጠንቂ እኳ እንተዘይተነጸረ፣ ጎረባብቲ ዝጸንሑ ብሄራት ብሃንደበት ብካራሩን ጎዞሞን ክጨፋጨፉን ንመንበሪ ኣባይቲ ድማ ሓዊ ክርክዕሉን እዮም ተራእዮም። ሚኒስትሪ ውሽጣዊ ጉዳያት እታ ሃገር ኑህ ሓሰን፣ መንግስቲ ከምዚ ዓይነት ፍጻሜ ከም ዘይጻወር ብቴሌቪዥን ኣብ ዘመሓላለፎ መልእኽቲ ኣጠንቂቑ። ኣብዚ እዋን እዚ እቲ ናይ ብሄር ግጭታት ሃዲኡ እኳ እንተሎ፣ ደጊሙ ከይነቱግ ብምስጋእ ሓያሎ ስድራ ቤታት ኣባይቶም ሓዲጎም ናብ ካልእ ውሕስ ዝበልዎ ከባቢታት ከም ዝገዓዙ ተፈሊጡ። ተወላዶ ዓፋር ዝኾኑ ዜጋታት ጅቡቲ ነቲ ብፕረዚደንት እስማዒል ዑመር ገለ ዝምራሕ መንግስቲ ብሶማል ዒሳ ዝተዓብለለ እዩ ክብል እዮም ዝነቕፍዎ። ቱርኪ ጸጥታን ርግኣትን ኢትዮጵያ ከም ዘገድሳን ኩሉ ዓይነት ድጋፍ ንምግባር ድማ ድልውቲ ምህላዋን ገሊጻ። እታ ሃገር ነዚ ዝገለጸት ፕረዚደንት ጣይብ ኤርዶዋን ምስ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ድሕሪ ዘካየዶ ናይ ቴሌፎን ዝርርብ እዩ። ክልቲኦም መራሕቲ ብሰንበት 1 ነሓሰ ኣብ ዝምድና ክልቲአን ሃገራት ዘተኮረ ዝርርብ እዮም ኣካይዶም ክብል ወሃቢ ሓበሬታ ቤት ጽሕፈት ፕረዚደንት ቱርኪ ኣፍሊጡ። እንተኾነ ቱርኪ ንኢትዮጵያ እትገብሮ ሓገዝ ይኹን ክልቲኦም መራሕቲ ዝተዘራረብሉ ጉዳያት ብዝርዝር ኣይተጠቕሰን። ኣብ ኲናት ትግራይ ተጸሚዱ ዝርከብ መንግስቲ ኢትዮጵያ ካብ ቱርኪ ሰብ ኣልቦ በረርቲ ወይ ድማ ድሮን ክወሃቦ ይሓትት ከም ዘሎ ኣብ ማሕበራዊ ሜድያታት ይጋዋሕ ኣሎ። ክቡራት ሰማዕትና፣ ዜና ተዛዚሙ ኣሎ። ብዓወት ኣረጋይ ዝዳሎ ኣፍሪቃ ኣብ ሰሙን እዚ ክስዕብ እዩ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዳግማይ ሰላምታና ተቐበሉ ክቡራት ሰማዕትና። ቀጺሉ ብዓወት ኣረጋይ ዝዳሎ ኣፍሪቃ ኣብ ሰሙን እዚ ክህልወና እዩ። ሰናይ ምክትታል። ክቡራት ሰማዕትና፣ ብዓወት ኣረጋይ ዝተዳለወ ኣፍሪቃ ኣብ ሰሙን እዚ ተዛዚሙ ኣሎ። ዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ፣ ሰላም። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ሰላም፣ ከመይ ትቕንዩ ፍቱዋት ተኸታተልቲ መደብ ጠጥዑም ምስ ሬድዮ ኤረና? እዚ እቲ ወትሩ ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንሎሚ እውን ከምቲ ልሙድ ንዓኹም ይኸውን እዩ ዝበልናዮ ትሕዝቶ ኣዳሊና ኣብ ምዱብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክትጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና። ሓደ ሽማግለ ምስጢር ህይወት እንታይ እያ ኢሉ ምስ ተሓተ፣ ምስ ደኸምካ ኣዕርፍ፣ ምስ ጠመኻ ብላዕ ክብል መለሰ። በዚ መልሱ ዘይዓገቦ ሓታቶ፣ "እዚ ደኣ ኩሉ ሰብ ዝገብሮ እንድዩ። ኩላትና ምስ ደኸምና ነዕርፍ፣ ምስ ጠመና ንበልዕ" በልዎ። ንሱ ግን፣ "ኣይፋልኩምን፣ ኣእምሮኹም ስቕ ኢሉ ኣይዓርፍን እዩ። እናበላዕኩም ከለኹም ቀልብኹም ኣብቲ መኣዲ ዘይኮነ ኣብ ካልእ ነገራት እዩ ዕንክሊል ምባል ዝፈቱ። ስለዚ ነዚ ዝበልኩኹም ምግባር ምስ ጀመርኩም ምስጢር ህይወት ክትፈልጥዋ ኢኹም" በሎም። ኩላትና ከም ንቡር ንወስዶ ዘለና መገሻ ኣእምሮና ግን ናይ ብሓቂ ንቡር ድዩ? ብሰላም ነታ ኣብ ቅድሜና ዘላ ዕማም ጥራይ ክንገብራ ስለምንታይ ይኸብደና? ብዛዕባ ጽባሕ ከይሓሰብካ ንቕድሜኻ ምንባር ከም ቅዲ ህይወት ኣብ ባህልና ዋላ እኳ ይፈለጥ፣ ንሓንቲ ሰብ ንቕድሚኣ እያ ትነብር እናበልካያ ግን ናእዳ ዘይኮነ ጸርፊ እዩ ዝቑጸር። ኢሂ ደኣ ንቕድሜኻ ምንባር ስለምንታይ ከም ናይ ዓያሹ ይረአ ኣሎ? ነዛ ህይወትና እንታይ ሒዝናላ ኢና እሞ ክንጭነቕ? ሓሳብ ንመን ጠቐመ? መደብካ ኣውጽእ፣ ዝከኣለካ ግበር። ካብኡ ተረፈ ግን ንቕድሜኻ ምንባር እንታይ ጸገም ኣለዎ? ኣነ ንቕድሜኻ ኣይትንበር፣ ንድሕሬኻ ኣይትንበር ዝብል ጭርሖ እዩ ባህ ዝብለኒ። ከመይ? ኣነ ተለኹ ኣምላኽ የለን፣ ኣምላኽ ተሎ ድማ ኣነ የለኹን። እንታይ ማለት እዩ እዚ? ንኣብነት፣ ኣነ ነዊሕ ዓመታት ክገብር እደሊ፣ ኣምላኽ ግን ኣይፋልክን፣ ካንሰር ገይረ ኣብ መንጎ ክቖጽየኪ እየ ይብለኒ። ናተይ ድሌትን ናይ ኣምላኽ ድሌትን ክጋራጮ ምስ ጀመረ፣ ህይወተይ ኣብ ረመጽ ትኣቱ። ምስ ደኸምኩ፣ ወላ ኣነ ከዕርፍ ተደለኹ፣ ሓሳበይ ግን ከም እንያኾለል ፈቐድኡ ጭንን እናበለ የሸግረኒ። ናብ ጽባሕ ይኸይድ፣ ናብ ትማሊ ይምለስ፣ ይዝክር፣ ይመጣላዕ፣ ኮለል ይብል። ኣነ ከዕርፍ እደልዮ፣ እሱ ግን ይሕንግድ። ነዚ ፈረስ ሓሳብ እዚ ናብ ድላዩ ክጋልብ ምስ ተፈቕደሉ፣ ናበይ ይኸይድ ይኸውን? ነፊጹ ነፊጹ ብድኻም ተዘሊሉ ክተርፍ እዩ። ስለዚ ንፈጽ ግደፍዎ ይብሉ ገለ ልባማት። ኣብ ናይዞም ኣሕዋትና እምነት ክርስትናን ምስልምናን ከም ፍቓድካ ምስ ፍቓድ ኣምላኽ ማዕረ እንተኾይኑ ጭንቀት ኣይትቐርበካን እያ። ኣምላኽ ብካንሰር ክሓምም እንተፈቒድዎ እሞ ንፍቓድ ኣምላኽ እንተተቐቢለዮ ዝኾነ ጭንቀት ኣይክህልወንን እዩ። ኩሉ ኣብ ህይወትካ ዝገጥመካ ብፍቓድ ኣምላኽ ዝመጸ እዩ ኢልካ ትኣምን እንተለኻ፣ ምስጢር ህይወት ፈሊጥካዮ ስለ ዘለኻ ሃለውለው ምባል ኣየድልየካን። ስለዚ ወይ ፍቓድካ ይሃሉ ወይ ድማ ኣምላኽን ፍቓዱን ክህልዉ ፍቐደሎም። ሰብ ስሱዕ ህይወቱ ናብ ኣምላኽ ኣብ ክንዲ ኣሕሊፉ ዝህባ ባዕሉ ክቆጻጸራ ደሊ እሞ ነዊሕ ከይከደ ጎማ ኣንፊሱ ደው ይብል። ኣብቲ ከውታ ለይቲ ጎማ ክቕይር ኢሉ ምስ ዝወርድ ድማ ዓለም ከይተሕምቖ ስለ ዝፈርህ ብራዕዲ ድቃስ ዘይብሉ ይሓድር። ፍርሒ ዘበገሶ ድማ ምስጢር ህይወት እንታይ እያ ኢሉ ከጣይቕ ይጅምር። እንታይ ደሊኻ እያ? ሓንሳብ ምስጢር ህይወት ምስ ፈለጥካ ምፍራህ ክትገድፎ እንድዩ ዕላማኻ። ኪድ ፍቓድካ ቅተሎ እሞ ምስጢር ህይወት ክትረኽባ ኢኻ። ነቲ ዝሓልየልካ ኣቦ ፍቓድካ ምሃብ ብሰላም ከም እትነብር የረጋግጸልካ። ንስኻን ኣምላኽን ብሓንሳብ ክትነብሩ ኣይትኽእሉን ኢኹም። ንህይወትካ ወይ ስጋኻ እዩ ክመርሓ ወይ ኣምላኽ እዩ ክመርሓ። ስጋኻ ምስ ዝመርሓ ነዊሕ ከይከደት ክትቁጸ እያ። ኣምላኽ ምስ ዝመርሓ እውን ክትቁጸ እያ፣ ግን ፍልልይ ኣለዎ። ዝኣምን ሰብ ወላ እንተሓሰሞ ኣጉረምርምን እዩ። ፍቓድ ኣምላኽ ይኹን ዝብል ሰብ ምእንቲ ሰላም ኣእምሮኡ ኢሉ ብገዛእ ርእሱ ምኻድ ገዲፉ ብዝገጠሞ እዩ ዝኸይድ። ንቕድሜኻ ምንባር ድማ ክንደይ ይጥዕም። ፍርሒ ሞት ዝወጽኣሎም ሰባት ክትርኢ እንከለኻ ክንደይ ባህ የብል። ኩሉ ገልጠምጠም ደቂ ሰብ ካብዚ ፍርሒ ንምህዳም እዩ። ሞት ማለትና ኣካልካ ምሟት ዘይኮነ፣ እትደልዮ ነገር ምስኣን እውን ንዊንታኻ ሞት እዩ። ሰብ ክልተ ሞት ይመውት። ሓደ ዝምነዮ ኣይረኸብኩን ኢሉ ዒሕ እናበለ ይመውት። እቲ ካልኣይ ድማ ካብ ዝፈትዎ እፈላለ ኣለኹ ኢሉ ዒሕ እናበለ ይመውት። ኣብ መንጎ ልደትን ሞትን ዘሎ እዋኑ ድማ ከመይ ገይሩ ናብ ድሌታቱ ይበጽሕ እናሓሰበ ይነብር። ናብዚ ትብለና ዘለኻ እምባ ዕላማታትካ ምስ በጻሕካ፣ እንታይ ዓይነት ቡን ኢኻ ትወቅጥ? Nothing fails like success ኢሉ ኦሾ። ሓቁ እዩ። ዘሊልካ ዘሊልካ ናብ መሬትካ። ኣነ ፍቓደይ ንፍቓድ ዓምና ምስ ሃብክዎ፣ ካብ ፍርሒ ሞት ተገላጊለ እየ። ካብ ፍርሒ፣ what if I don't make it? ሓራ ወጽየ እየ። ካብ ፍርሒ፣ what if I lose the people I love? ምባል ገዲፈ እየ። ብሓጺሩ፣ ካብ ቤት ማእሰርቲ፣ what if፣ ተላቒቐ እየ። ከመይ ገይረ? ኣነ ተለኹ ኣምላኽ የለን፣ ኣምላኽ ተሎ ኣነ የለኹን። ተመራሚረ ተመራሚረ ኣነ ከም ዘየለኹ ስለ ዝፈለጥኩ፣ ኦይ፣ እሞ ኸ ኣነ ካብ ዘይሃለኹ ዓመና ዶ ማለት እዩ። ዓመና ዝበሎ ድማ ኩሉ ክኸውን እዩ። ስለዚ፣ why worry? እዛ ሜላ ንዝኾነ ዓይነት ኣምላኽ ትሰርሕ ስለ ዝኾነ፣ ነቶም ገና ተረፍ መረፍ እምነት ኣብ ልዕሊ ንቡር ዘለኩም ኣሕዋት ኣስተንትኑላ። ምስጢር ህይወት፣ ፍቓድ ኣምላኽን ፍቓድካ ርእስኻ ምቅናይ እዩ። ጸሓፊት ሲዶና ዑመር። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ልክዕ ሰዓት 1 ናይ ለይቲ፣ ካብ ዓሚቕ ድቃስ ጥራይ ዘይኮነ፣ ካብ ሻቕሎትን ተርባጽን እውን እየ ተንሲኤ ዘለኹ። ናይ ጎረቤት ገልጠምታ ማዕጾ ዝፈጠሮ ድምጺ፣ ናይ ቤተይ ማዕጾ መፍትሕ ዝረሳዕኩዎ እሞ፣ ሰባት ዝኣትዉ ዘለዉ እዩ መሲሉኒ። ተንሲኤ፣ መብራህቲ ወሊዐ። ንኹሉ ኾሊለዮ ዝተኸፍተ የለን። መፍትሕ እውን ኣይረሳዕኩን። ኣብ ቦትኡ ኣሎ። እዝስ ደልየ ምኾነ። ንስለ ምርግጋጽ ደኣ እየ እምበር፣ ብናይ ጎረቤት ድምጺ ሳሕቲ ከም ዘየጋጥም እዩ። ድሕሪ እዚ ብዛዕባ እቲ ቅድሚ ምትንሳኤይ ዝነበሩ ክልተ ጫፋት ስምዒታት ክሓስብ እየ ጀሚረ። መዓስ፣ ብኸመይ ከይደ ኣይርድኣንን። እቲ ጉዕዞ እውን ብዙሕ መሰናኽል ዘይብሉ ምዃኑ እዩ ዝርድኣኒ። ካብቲ ብስደት ዝነብረሉ ዘለኹ ሃገር፣ ናብ ማእከል ተተወሊደ ዝዓበኹሉ ሃገር፣ ዓዲ፣ ስድራን ሕብረተሰብን ይበጽሕ። እቲ ዝገርመኒ እውን ናብትን ናብትን ኣይእለይን እየ። ተኺለ ናብቲ መዳሕንተይ ዝተቐብረሉን ሓመዱ ልሒሰ ዝዓበኹሉን ዘፍቅሮም ስድራይን ፈተውተይን ዝርከብሉ እየ ዝበጽሕ። ናይ ዓመታት ናፍቖተይ የውጽእ። ንኹሎም ስድራ፣ ጎረባብትን ቀረባ ፈተውትን መላእ ዓድን ይረኽቦም። ኣዝየ ይሕጎስ። ኣብ ማእከሎም ኮይነ እውን ኩሉ እቲ ቅድሚ ምውጻእካ ዝነበረ ህይወት ብሓንሳብ ቅጅል ይብለካ። ድሕሪ ክልተ ሰለስተ መዓልታት ኣቢሉ ናብቲ ገደና ዓዲ በይነይ ብምውጻእ ክልተ ኣእዳወይ ከምኡውን ርእሰይ ንላዕሊ እናበልኩ ነቲ ምኡዝ ክሊማ የስተማቕር። ገለ ተጻዒኑ ዝጸንሐ ሕማቕ መንፈስ ግፍፍ ኢሉ ይኸይድ። ኣብቲ ሽዑ ህሞት ኣዝዩ ሕጉስ ህይወት እዩ። ብዛዕባ ዝኾነ እውን ኣይትሓስብን ኣይትሻቐልን። መን ኢኻ ዝብለካ ዘይብልካ ኣዚኻ ነጻ ሰብ ትኸውን። እታ ኣዝያ ባህ እተብል ሃዋህው ዳርጋ ኩሉ ግዜ ካብ ሰለስተ ኣርባዕተ መዓልታት ኣይትሓልፍን እያ። በይንኻ ንፋስ ክትወስድ ኢልካ ምውጻእካ ድሕሪ ቁሩብ ምስትምቓር እዩ ሽግር ዝመጽእ። ምምላስ ናብቲ ተሰዲድካ እትነብረሉ ሃገር። ብሰላም ብዘይ ዝኾነ ዕንቅፋት ክትኣቱ ከለኻ ብኸመይ ክምለስ እየ ዝብል ኣብ ሓሳብ ኣይመጽእን እዩ። ስድራ ይኹን ፈተውቲ ቻው ከይበልካ ሃንደበት ንፋስ እናወሰድካ ዘወን ናብ እትብለሉ ብሃንደበት ብኸመይ ክምለስ እየ ኢልካ ጭንቕ እብለካ። እልቢ ዘይብሎም ሕቶታት ኣብ ርእስኻ ይመጹ። እንታይ ክገብር መጻእኩ ኢልካ እውን ኣዚኻ ትጠዓስ። እንታይ ኮይነ እየ ነዚ ከይሓሰብኩ ኣብዚ መጻወድያ ባዕለይ ኣትየ ኢልካ ድማ ምስ ነብስኻ ተማርር፣ ትርበጽ፣ ትጭነቕ፣ መውጽኢ ተናዲ። መንቀሳቐሲ ኢሎም ዝሓቱ ሰባት ይመጹ ከም ዘለዉ ይርድኣካ። ሓዞ ኣርክቦ ይመጽእ። ዳርጋ ደጊምካ ንኽትምለስ ኣዝዩ ዝኸበደ ኮይኑ ይስምዓካ እሞ፣ ባዕልኻ ዕድልካ ዘበላሸኻ መስለካ። ብሓሳብ ራሕቂ እቲ ቦታ ይረኣየካ። ዳግም ናብኡ ንምብጻሕ ካብ ፈለማ ሎሚ ኣዝዩ ዝጸንከረ ይኸውን። እኳ ቁሩብ ብገለ ፍታሕ ረኺብካ ካብ ሕልምኻ ትበራበር። ልክዕ ኣብ ከምዚ ህሞት ብር ትብል። ገና ምስ ተንሳእካ እውን እቲ ሸቐልቀል ተርባጽ ንቑሩብ ግዜ ይቕጽል። ኡፍ፣ ተመስገን፣ ኣብ ዓራተይ እየ ዘለኹ ኢልካ ድማ ሩፍ ትብል። ልክዕ ከምቲ ኣብ ሓደ መሳጢ ልብ ወለድ መጽሓፍ እናንብብካ ኣብ ኣእምሮኻ ትስእሎ ትርኢት፣ ወላ እውን እታ መጽሓፍ እንተደጋገምካያ ዘይልወጥ፣ እዚ ሕልሚ እውን ኩሉ ግዜ ከምኡ እዩ። እቲ ቦታ፣ ትረኽቦም ሰባት፣ ብሓፈሻ ኩሉ እቲ ትርኢት ናይቲ ሕልሚ ኣይቀያየሩን እዮም። ብዙሕ ግዜ እዩ ከምዚ ዓይነት ሕልሚ ዝደጋገመኒ። ኣብ ብዙሓት ከምዚ ዓይነት ሕልሚ ከም ዘጋጥም ዘዕለልክዎም ሰባት ይነግሩኒ እዮም። ኩሉ ኸኣ ተመሳሳሊ እዩ። ምናልባት ዶ ኣመና ናፍቖት ስድራ፣ ፈተውቲ ሕብረተሰብ፣ ክሊማ ዓድናን ሃገርናን ይኸውን? ጸሓፊ ኤፍሬም ጸሃየ። ውሽጣዊ ፍልስፍና። ፍሽኽታይ ካብ ምንባዕ ዝሓይሽ እዩ። ውሽጣዊ ደስታ ግን ኣይኮነን። ናብ መዓሙቕ ውሽጠይ ብምጋሽ ንህይወት ንምስዓር ገዛእ ርእሰይ ዝጥብረሉ፣ ካብ ስምዒተይ ዝፈለቐ ደኣ እምበር፣ ምንባዐይ ንፍሽኽታይ ዝኽውል ኣይኮነን። ንኣዒንተይ ንኽሕግዛኒ ከስተንፍሳ ደኣ እምበር፣ ተስፋ ንኽቖርጻ ፈጺመ ኣይዕምተንን እየ። ንብዓተይ መተንፈሲ ናይቲ ብዓይኒ ዘይረአ ውሽጣዊ ቃንዛታተይ እዩ። ንብዓተይ ዘይጸዓድ ንክኸውን ዝምህረኒ እምበር፣ ምልክት ድኽመታተይ ኣይኮነን። ንብዓተይ እቲ እንኮ ንስምዒታተይ ዘይጠልም እሙን ናይ ውሽጠይ ብጻይ እዩ። ስለዚ እናነባዕኩ ዝሕጎስ፣ እናተሓጎስኩ መታን ከይነብዕ። ትርጉም እቲ ሓቀኛ ፍሽኽታይ ተተረዲእካዮ፣ እመነኒ፣ ኣብ ዝሰሓቕክዎ ክትነብዕ ኢኻ፣ እናነባዕኩን ክትሰሓቕ ኢኻ። ነቲ ውሽጠይ ተጎዲኤ ዘስተንፍሶ ንብዓት ብፍሽኽታ እየ ዘሰንዮ። ንኽጉሂ ብዙሕ ምኽንያት ክህልወኒ ይኽእል እዩ። ንኽሕጎስ ግን ምኽንያት ዝበሃል የብለይን። ስለዚ እየ እናነባዕኩ ዝስሕቕ። ተጨኒቐ ክሳደይ ኣድኒነ ንበይነይ ክትርእየኒ ትኽእል ኢኻ። ብሕማም ተደኒሰ ብዘይካ ፈጣሪ ረዳኢ ይኹን ኣላይ ዘይብለይ ኣብ ዕጹው ገዛ ቁንዞ ክትርእየኒ ትኽእል ኢኻ። ናብራ ከቢድኒ ብመዓጓጉርተይ ውዑይ ንብዓት ክፈስስ፣ ገጸይ ብማዳ ክማሲ ክትዕዘብ ትኽእል ኢኻ። ብዙሕ ጽዒረ ብዘይ ዓወት ምትራፈይ ክትዕዘበኒ ትኽእል ኢኻ። ብጀለምታ ሰማይ መዕቀሊ ዘይብለይ ንበይነይ ክምርሽ ክትዕዘበኒ ትኽእል ኢኻ። ገዛእ ነብሰይ ክእልሽ ኣርሒቐ ገይሸ፣ ምናልባት እውን ኣብቲ ገፊሕ ናይ ምንባር ጎደና ኣንፈተይ ጠፊእኒ ድርብሽብሽ ኢልኒ ክትዕዘብ ትኽእል ኢኻ። ኣብቲ ናይ ውረድ ደይብ ናይ ምንባር ቃልሲ ተዓንቂፈ ወዲቐ ክትርእየኒ ትኽእል ኢኻ። ወላ እውን እናነበርኩ ንትሑት መነባብሮይ ርኢኻ ንህላወይ ከም ዘይህላውነት ክትቆጽሮ ትኽእል ኢኻ። ሽግረይ ልዕሊ ዓቕመይ ኮይኑ ፍታሕ ከናዲ ላዕልን ታሕትን ክብል ክትርእየኒ ትኽእል ኢኻ። ጉዕዞ ነዊሕኒ ብድኻም ተሰኒፈ ብፍሑኽ ፍሑኽ ክኸይድ ክትዕዘበኒ ትኽእል ኢኻ። ወዲቐ ኣእዳወይ ክህብ ግን ብፍጹም ኣይክትርእየንን ኢኻ። ኣብታ ጽባሕ ትበርቕ ጸሓይ፣ ኣብታ ጽባሕ ትውለድ ሓዳሽ መዓልቲ፣ ሓድሽ ህይወት ሒዘ ብመንፈስ ክውለድ ዘለኒ ተስፋ እምነት እዩ። እቲ ዝሑል ማይ ጸኒሕካ ኣምጺኻዮ ፈጺሙ ክውዒ ኣይክእልን እዩ። እቲ ውዑይ ማይ ኣብ ግዜኡ እንተዘይተጠቒምካሉ ምዝሓሉ ዘይተርፍ እዩ። እቲ ሕጂ ክትገብሮ ዝግባኣካ ሕጂ እንተዘይገበርካዮ ግዜኡ ምስ ሓለፈ ጥቕሚ ክህበካ ኣይክእልን እዩ። ኣብቲ ንስኻ ትኣምነሉ ክህሉ ዘይብሉ ንስኻ ዘይትኣምነሉ ዘይኮነ፣ ኣብቲ ንስኻ እትኣምነሉ ግን ዝብል ሓጹር እዩ። ካብቲ ሕሱር መመኽነይታ ሓያል መመኽነይታ ይበልጽ። ካብኡ ግን ንስኻ ትበልጽ ወይ እውን ትሕይል። ኩሉ መመኽነይታ ዝኾነ ኣይኮነን። ምኽንያት ናይ ዓያሹ ነብሰ ጥበራ እዩ። ንስኻ ከም ርሳስ ዘይተጸረብካ ኮይንካ እምበር ኣዚኻ በሊሕ ኢኻ። ክትነፍር እንድሕር ደሊኻ፣ ኩሉ እቲ ንታሕቲ ዝስሕበካን ንስሕበት መሬት ሰዓሮ። ሽዑ ከም ዑፍ ክትበርር ኢኻ። ቀሊል ናብራ ክትነብር እንተ ደኣ ደሊኻ፣ ንሽግርካ ሸለል ብምባል፣ ንጸገማትካ ፍታሕ ብምድላይ፣ ንኣእምሮኻ ፍልጠት ብምምላእ፣ ንውሽጥኻ ድማ ኣብ ናይ እፎይታ ዓለም ምንባር ተላመድ። ጸሓፊ ተኽሊት በረኸት። ሬድዮ ኤረና። ፍቱዋት ተኸታተልቲ መደብና፣ ብዘቕረብናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና፣ ናይ ሎም ትሕዝቶና ኣብዚ ዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ፣ ወይ እውን ክቐርበልኩም ትደልይዎ ጽሑፋት ምስ ዝህሉ፣ በቲ ልሙድ ኣድራሻና ናብ radioerena@gmail.com ወይ radioerena@yahoo.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፉለይ ከም ትኽእሉ ከዘኻኽረኩም እደሊ። ብዝተረፈ ኣብ ዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሙ።